ሰላም ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሰግር ከለና ብቐዳምነት ምስ መንግስቲ ብልጽግና ናብ ዘተ ዝእቶ እንተ ደኣ ኮይኑ ካብ ኣዲስ ኣበባ ወጻኢ ኣብ ካሊእ ሃገር ክካየድ መራሕቲ ትግራይ ከም ዝሓተቱ ተገሊጹ። ናብ መቐለ ዘምርሑ ኦባሳንጆ ብስም ዘይጠቐስዎ ኤርትራ እቲ ሰሙናዊ ናይ ድሮን መጥቃዕቲ ሓዊሶም ተዛትዮም እዮም። ናይ ኣፍሪካ ሕብረት ተወካሊ ምስ ናይቲ ክልል ፕሬዚዳንት ካልኦት ሰብ ስልጣናትን ኣብ ዝተገበረ ዘተ ከም ዝዓገቡ ገሊጾም። እዚ ከምዚ ኢሉ ከሎ ህወሓት ኣብ ዝቕጽሉ መዓልታት ኲናት ክኸፍተልና ተዳልዩ ኣሎ ክብሉ ናይ ብልጽግና ናይ ጸጥታ ሓላፍን ኣማኻርን ገሊጾም። ኢሳያስ ኣፈወርቅን ፋኖን እውን ብምልዓል እቲ ኲናት ክቕጽል ዝደልዩ ኣለዉ ብምባል ከሲሶም። ናይ 4 ኪሎ ሹማምንቲ ሬድዋን ሑሴንን ጌታቸው ረዳን ኣብ ኣስመራን መቐለን ሱዳንን ተገይሮም ዝበልዎም ናይ ጸረ ብልጽግና ምትእኽኻብ ብዝምልከት መብርሂ ሂቦም ኣለዉ። ብኻሊእ ወገን ካብ 4 ኪሎ ኣገዛዝኣ ንክልቲኦም መንበር ዝተሓደገሎም ክልተ ናይ ብልጽግና ተቃወምቲ ዘውጽእዎ መግለጺ መዘራረቢ ኮይኑ ኣሎ። ኢዜማ ናብ ትግራይ ዘምርሐ መግለጺ ሒዙ ተመሊሱ ኣሎ። እቲ ሓደ ድማ ኣብን ክኸውን ከሎ ፋኖ ናይ ኣምሓራ ወኪል ክኸውን ኣይኽእልን እዩ ክብል ብመሪሕነቱ ኣቢሉ ኮኒኑ ኣሎ። ብኻሊእ ወገን ድማ ክቡራት ሰማዕትና ብልጽግና ኣብ ዝቕጽል ዓመት ካብቲ ዝመረጸኒ ህዝቢ 1.5 ትሪልዮን ብር ክእክብ እየ ኢሉ ኣሎ። ብብዙሕ ምኽንያታት ዝእከብ ግብርን ዕዳጋን ክውስኽ ከሎ ታርጋ ንምቕያር ጥራይ እውን ክሳብ 56,000 ብር ምኽፋል ጀሚሮም ኣለዉ። እቲ ፓርቲ ኤፌኮ ናይ ብልጽግና መረጻ ሙሉእ ብሙሉእ ተኣማንነት ዘይብሉ እዩ ክብል ኣፍሊጡ። ኣፍሪካ ሕብረት ብዛዕባ እቲ መረጻ ዘውጽኦ መግለጺ እውን ዘሕዝን እዩ ኢልዎ ኣሎ። ብኻሊእ ወገን ክቡራት ሰማዕትና ሎሚ ለይቲ ፕሬዚዳንት ዶናልድ ትራምፕ ሃንደበታዊ ኣዋጅ ኣዊጆም ኣለዉ። ኣብ ልዕሊ ኢራን ተራእዩ ዘይፈልጥ መጥቃዕቲ ክፍጽም እየ ክብሉ ዝጸንሑ ፕሬዚዳንት ትራምፕ ብሃንደበት ኣብ ዝሃብዎ መግለጺ ናይ ሰላም ስምምዕ ተኣዊጁ ኣሎ ኢሎም። እቲ ኲናት እውን ካብ ሎሚ ጀሚሩ ኣብቂዑ እዩ፣ ካብ ሒደት መዓልታት ንድሕሪት እውን ናይ ኣሜሪካ ወታደራት ናብ ሃገሮም ኣሜሪካ ክምለሱ እዮም ብምባል ገሊጾም። ምስ ኢራን ናይ ሰላም ስምምዕነት ክፍረም እዩ፣ ኢራናውያን ብኸቢድ ለሚኖምኒ እዮም፣ ብዙሕ መጥቃዕቲ ወቒዐዮም እየ፣ ተወሳኺ መጥቃዕቲ ክጻወርዎ ከም ዘይኽእሉ ገሊጾምለይ፣ ንሰላም ስምምዕ ኢዶም ናብ ላዕሊ ገይሮም እዮም ክብሉ ኣዊጆም ኣለዉ። እቲ ስምምዕ ሎሚ ወይ ጽባሕ ኣብ ዝቕጽሉ መዓልታት ክፍረም እዩ እዮም ዝበሉ እቶም ፕሬዚዳንት፣ እዚ ሃንደበታዊ ናይ ፕሬዚዳንት ዶናልድ ትራምፕ ናይ ሰላም ኣዋጅ ንእስራኤል ብኸቢድ ከም ዘሰንበዳ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ሕጂ ገሊጾም ኣለዉ። እንተኾነ ግና ኣብ ዝቕጽል እንርእዮ እዩ ዝኸውን፣ ብዛዕባ እቲ ኩነታት ዝፈለጥናዮ ነገር የለን ኢላ ኣላ እስራኤል። ነዚ ስዒቡ ድማ ኢራን ኣብ ዘውጽአቶ ዘገርም መግለጺ ፕሬዚዳንት ትራምፕ ብዛዕባ ምንታይ ናይ ሰላም ስምምዕነት ወይ ብዛዕባ ኣየነይቲ ኢራን ከም ዝዛረቡ ዘለዉ ኣይተረደአናን ኢሎም ኣለዉ። እዚ ናይ ትራምፕ መዛረብን ኣካታዕን ዝኾነ ጋሻ መግለጺ ንሙሉእ ዓለም ይዛረብ ኣሎ። ኣብዚ ሰበር ዜና ዝርዝሩ ከስማዕኩም እየ። ብሓባር ዝርዝሮም ንከታተሎም። ክሳብ መወዳእታ ምሳይ ጽንሑ። ብቐዳምነት ዑደት ኦሉሴጉን ኦባሳንጆ ናብ መቐለ ምስ መንግስቲ ብልጽግና ናብ ዘተ ዝኣቱ እንተ ደኣ ኮይኑ ካብ ኣዲስ ኣበባ ወጻኢ ኣብ ካሊእ ሃገር ክካየድ መራሕቲ ትግራይ ሓቲቶም። ናብ መቐለ ዘምርሑ ኦባሳንጆ ብስም ዘይጠቐስዎ ኤርትራ እቲ ሰሙናዊ ናይ ድሮን መጥቃዕቲ ሓዊሶም ተዛትዮም እዮም። ናይ ኣፍሪካ ሕብረትን ተወካሊ ምስቲ ናይቲ ክልል ፕሬዚዳንት ካልኦት ሰብ ስልጣናትን ኣብ ዝተገበረ ዘተ ከም ዝዓገቡ ገሊጾም። ኦሉሴጉን ኦባሳንጆ ናብ ርእሰ መዲና መቐለ ዝገበርዎ ዑደት ዕላማ ክገልጹ ከለዉ እቲ ሕጂ ተፈጢሩ ዘሎ ወጥሪ ንኸይጋደድ ምምኽኻር ካሊእ ንምፍጣር ምዃኑ ኣልዒሎም። ኣብቲ ዘተ ዝተረኸቡ ናይ ህወሓት ላዕለዋይ መራሒ ኣብ ጫፍ ኲናት ዘሎ ወጥሪ ንምንካይን ከም ዝሰርሑ ኦባሳንጆ ገሊጾም እዮም ብምባል ብገንኡ ሸነኽ ኣብዚ ዘሎ ከቢድ ኩነታት ኣረዲእና ኣለና፣ ንፖለቲካዊ ዘተ ሕጂ እውን ድልዋት ምዃንና ኣፍሊጥና ኣለና፣ ዝኸውን ነገር ናብ ቅድሚት ክንርእዮ ኢና ኢሎም። ብዛዕባ ናይ ኦባሳንጆ ዑደት ካብቶም ተሳተፍቲ ዝረኸብናዮ ሓበሬታ ከም ዘመልክቶ እዋናዊ ጉዳያት ተላዒሎም ዘተ ተገይርሎም እዩ። ኦባሳንጆ ብመልእኽተኛታት ኣፍሪካ ሕብረትን ካልኦትን ንዘተን ከም ዝመጹ ገሊጾም። እቶም ምንጭታት ከም ዝሓበርዎ እቲ ኣብ ቀረባ ግዜ ዝተፈጠረ ወጥሪ ኣልዒሎም ናይ ድሮን መጥቃዕቲ እውን ከም ዘፍለጡ ገሊጾም እዮም። እቲ መልእኽተኛ ቀጺሎም ዘልዕልዎ ሕቶ ድማ ዘተ ወይ ድርድር ኣዲስ ኣበባ እንተተጸዊዑ ትመጹ ዶ ዝብል ነይሩ። እቶም ናይ ኣኼባ ተሳተፍቲ እቲ ናይ ፕሪቶርያ ስምምዕነት ብዘቐመጦ መሰረት ንፖለቲካዊ ዘተ ሕጂ እውን ድልውነት ከም ዘሎ ምላሽ ተዋሂብዎም። ነገር ግና እቲ ቀንዲ ድሌት እቲ ዝተጠሓሰ ናይ ፕሪቶርያ ስምምዕነት መንገዲ ዝግበር ድርድርን ካብ ኣዲስ ኣበባ ወጻኢ ማለት ኣብ ካሊእ ሃገር ክኸውን ከም ዝግባእ ተነጊርዎም እዩ። ነዚ ብዝምልከት ኣብ ኣዲስ ኣበባ ዘለዉ ሰብ ስልጣናት ሓቲተ ክነግረኩም እየ ዝብል ምላሽ ኦባሳንጆ ከም ዘልዐሉ ተገሊጹ። በቲ ሓደ ሸነኽ ካብ መራሕቲ ክልል ትግራይ ብዛዕባ ደሞዝን ነዳድን ተመዛበልትን ግዝኣት ካልኦት ክልከላታትን እገዳታትን ዘሎ መከራ ዘርድእ መብርሂ ቀሪቡ። ኦባሳንጆ ካብ ፌደራል መንግስቲ ዝለኣኹሎም ገንዘብ ንናይ ኲናት መሳርሒ መግዝኢ ገይሮምዎም ዝብል ካብ ስልጣን ፌደራል ከም ዝተነገሮም ኣልዒሎም ንመራሕቲ ትግራይ ኣቕሪቦምሎም። ናይቲ ክልል መራሕቲ ድማ መሳርሒ ካብቲ ቅድሚ ሕጂ ዝነበረ ኲናት ካብ ባዕሉ ካብ ሓይሊ ፌደራል መንግስቲ ዝተማረኸ ዝረኸብናዮ እዩ ብምባል ደሞዝ ሓዊሱ ናይ ነፍሲ ወከፍ ዜጋ ገንዘብን ከም ዝተኸልከለ ኣርዲኦም። ኦባሳንጆ ኣብቲ ዝተዓረቕዎ ኲናት እዋን ብሓባር ተሰሊፎም ዝነበሩ ናይ ኣዲስ ኣበባን ኣስመራን ኣገዛዝኣ ከም ዝነበሩ ዝፍለጥ ኮይኑ፣ ኣብዚ ሕጂ ናይ መቐለ ዑደቶም ግና ናይ ኤርትራ ስም ከየልዐሉ ናይ ኣሰላልፋ ለውጢ ከም ዘሎ ጠቒሶም። እዚ ከምዚ ኢሉ ከሎ፣ ህወሓት ኣብ ዝቕጽሉ መዓልታት ኲናት ክኸፍተልና ተዳልዩ ኣሎ ክብሉ ናይ ብልጽግና ናይ ጸጥታ ሓለፍቲ ኣማኻሪ ገሊጾም። ኢሳያስ ኣፈወርቅን ፋኖን ሓዊሶም እቲ ኲናት ክቕጽል ዝደልዩ ኣለዉ ብምባል ከሲሶም። ናይ 4 ኪሎ ሹማምንቲ ሬድዋን ሑሴንን ጌታቸው ረዳን ኣብ ኣስመራን መቐለን ሱዳን ተገይሮም ዝበልዎም ናይ ጸረ ብልጽግና ምትእኽኻብ ብዝምልከት መብርሂ ሂቦም ኣለዉ። ንመንግስቲ ብልጽግናን ህወሓትን ብምውካል ናይ ፕሪቶርያ ናይ ሰላም ስምምዕነትን ዝተፈራረሙ ናይ ኣብይ ኣሕመድ ሹማምንቲ ሬድዋን ሑሴንን ጌታቸው ረዳን ኣብ ኣልጀዚራ ብሓባር ዘውጽእዎ ጽሑፍ ኣብ ደቡብ ኣፍሪካን ድርድር ኣብ ዝግበረሉ እዋን ዝነበረ ኲናት ብምዝኻር ዝጀመረ እዩ። እቲ ስምምዕነት ኣብ 2022 እንተተፈጸመ እኳ፣ ኩሉ ኣካል ግና ነቲ ስምምዕነት ኣይተቐበሎን። ኣብ ኢትዮጵያ ኣብ ህወሓት ኾነ ኣብ ፋኖ ዘለዉ ኣካላት በቲ ስምምዕነት ዝተናደዱ ኣለዉ ኢሎም። ኣነ ሬድዋንን ጌታቸውን ናይ ህወሓት ብሄርተኛታት እንደገና ንኽንደራጁ ኲናት ንኽንቅጽልን ዘኽእሎም ናይ ሓጺር ግዜ ተኹሲ ደው ምባልን ይደልዩ ነይሮም እዮም ዝበሉ። ብናቶም ርእይቶ ኣብቲ ውግእ ግዝያዊ ደው ምባል እንተተገይሩ እንደገና ምዕጣቕ ተበግሶ ምውሳድን ላዕለዋይነት ምርካብን ዘኽእል ይመስሎም ነይሩ። ኣብ ፋኖ ዘለዉ ጽንፈኛታት ዝበልዎም ኣካላት እውን ውግእ ክቕጽል ይደልዩ ነይሮም ዝበለ ጽሑፎም ናይ ፌደራል መንግስቲ ንህወሓት ተለሳሊሱ ኣሎ ብምባል እውን ወሲኹ ኣሎ። ቀጺሎም እነ ሬድዋን ዘልዕልዎ ትግራይ ብሓባር ንምውጋእን ካብ ጎድኖም ዘሰልፍዎም ናይ ኤርትራ ፕሬዚዳንት ኢሳያስ ኣፈወርቂ ኮይኑ እቲ ስምምዕነት ናይቲ ዞባ ጥቕሚ ዘየኽብር ናይ CIA ሴራ እዩ ብምባል ኣብ ኣደባባይ ክሳብ ምኹናንን ዝበጽሐ ስርዓት ምዃኑ ኣልዒሎም። ኢሳያስ ድኽምቲ ዝተኸፋፈለትን ንሴራታት ዝተቓልዐትን ኢትዮጵያ ንምርኣይን ኣብ ዘለዎ ድሌት ኣብ ልዕሊ መንግስቲ ኢትዮጵያ ዝተፈላለዩ ዕጡቓትን ጉጅለታትን ነዊሕ ግዜ ክድግፍ ጸኒሑ እዩ ዝበሉ ናይ ብልጽግና ሹማምንቲ፣ ምስዚ ከምዚ ዝበለ ኣካል ኮይኖም ሚልዮናት ዝተቐተለ ኲናት ብኸመይ ኣብ ኢትዮጵያ ኣካይድዎ ዝብል ግና ኣብ ጽሑፎም ከልዕልዎ ኣይደለዩን። ኣብዚ ሕጂ እዋን ሻዕብያን ህወሓትን ፋኖን ካልኦት ተኣሳሲሮም ተኣኪቦምና ኣለዉ ዝበለ ናይ ብልጽግና ናይ ጸጥታ ሓላፍቲ ትንተና ኣብ ኣስመራን መቐለን ሱዳን ብሚስጥር ብግህዶን ኣኼባታት ይገብሩ ኣለዉ ይብል። ካብኡ መርትዖኡ እንታይ ምዃኑ ብዘይፈልጥ እኳ ኣብ ኣስመራ ዘሎ ናይ ህወሓት ጉጅለ ኣብ ዝቕጽሉ መዓልታት ኣብ ልዕሊ ፌደራል መንግስቲ መጥቃዕቲ ንምእላም ወሲኑ ኣሎ ክብል እቲ ኣብ ኣልጀዚራ ዝሰፈረ ጽሑፍ ኣስፊርዎ ኣሎ። ናይ ፕሪቶርያ ስምምዕነት ብምጥሓስን ንህወሓት ዝኸስስ እዚ ጽሑፍ ህወሓት ናይቲ ክልል ግዝያዊ ምምሕዳር ኣፍሪሱ ናቱ ዘይሕጋዊ ምሕደራ መስሪቱ ኣሎ። ብቐጥታ ደገፍ መንግስቲ ኤርትራ በዝሒ ዘለዎ ተዋጋኢ ሓይሊ ምልመላ ስልጣን ምዕጣቕን ቀጺሉ ኣሎ ብምባል የርድእ። ካብ 4 ኪሎ ኣገዛዝኣ ንክልቲኦም መንበር ዝተሓደገሎም ክልተ ናይ ብልጽግና ተቃወምቲ ዘውጽእዎ መግለጺ መዘራረቢ ኮይኑ ኣሎ። ኢዜማ ናብ ትግራይ ዘምርሐ መግለጺ ሒዙ ተመሊሱ ኣሎ። እቲ ሓደ ድማ ኣብን ክኸውን ከሎ ፋኖ ናይ ኣምሓራ ወኪል ክኸውን ኣይኽእልን እዩ ክብል ብመሪሕነቱ ኣቢሉ ኮኒኑ ኣሎ። እዞም ክልተ ፓርትታት ኣብ ዝሓለፉ ሸውዓተ ናይ ኢትዮጵያ መከራ ዓመታት ኲናት ተሳቲፎም እዮም። ናይ ወጻኢ ሃገራት ሰራዊት ምእታው ምኽንያታዊ እናገበሩ ደጊፎም እዮም። ኣብ ነፍሲ ወከፍ ናይቲ ኣገዛዝኣ ናይ ቅትለት ፕሮጀክታት ኣብ ትሕቲ ተቃዋሚ ስም ናይ ምስላጥን ናይ ምስናይን ሓላፍነቶም እውን ተዋጺኦም እዮም። ነዚ ግብሮም ድማ ሒደት ናይ ስልጣን መንበር ተደርቢሎም ኣሎ። ሰሙኑ ብልጽግና ኣብ ዝተወዳደረሉ ቦታ ኩሉ ተዓዊተ እናበለ ኣብ ዝርከበሉ መረጻ ዝተባህለ ድግስ ዝተወሰኑ ናይዞም ፓርትታት ሕጹያትን ኣብ ዝኾኑሉ ቦታ ተወዳዳሪ ብልጽግና ከየቕረበ ናብ ምኽሪ ቤት ዝኣተወ ናይ ውዕለታ ተግባሮምን ውዕለታ መሊሱሎም ኣሎ። ኣብ ኣዲስ ኣበባ ከተማ ኣብ መረጻ ክልል 18 ዝተወዳደሩ ናይ መረጻ ሕጹያትን እቶም እዮብ መስፍናትን ሃይለማርያምን ናይ ህዝቢ ተወከልቲ ምኽሪ ቤትን መንበር ረኺቦም ኣለዉ። ኣብ ኣምሓራ ክልል ጎንደር ዙርያ እውን ጣሂር መሓመድ ዝተባህለ ውልቀ ሰብ ብተመሳሳሊ መንበር ተለቂቑሎም ኣሎ። እቲ ቀዳማይ ድማ ኢዜማ ክኸውን ከሎ ናብ ትግራይ ዘምርሐ ህወሓት ይጥፋእ ዝብል ትሕዝቶ ዘለዎ መግለጺ እዩ ሒዙ ወጺኡ ኣሎ። ናይ ንብርሃኑ ነጋ ምትእኽኻብ መግለጺ ንዝሓለፉ 30 ዓመታት ኣብታ ሃገር ዘለዉ ጸገማትን ግጭታትን መጥቃዕትታትን ካልኦት ጸገማትን ቀንዲ ምኽንያት ህወሓት እዩ ብምባል ልክዕ ከም ቅድሚ 5 ዓመታት ዝነበረ መግለጺ እዩ እንደገና ሒዙ ቀሪቡ ኣሎ። ከም ህወሓት ዝበለ ኣካልን ንዕኡ ዝውውር ውልቀ ሰባትን ይኣክል ኢልካ ደው ንምባልን ኣብቲ ዘይሕጋዊ ጉጅለ ጥራይ ዘተኮረ ኣድላይ ስጉምቲ ብመንግስቲ ምስ መንግስቲ ብሓባር ደው ዝበለ ዝኾነ ኣካላትን ክወስዱ ከም ዝግባእ ንኣምን ይብል ኢዜማ ዝተባህለ ፓርቲ። ኢዜማ ናይ ኤርትራ ጦር ኣብ ትግራይ ክልል ኣትዮም ምውግኦም፣ ምቕታሎምን ምዕማጽን ምኽንያታዊ እናገበረ ዝነበረ ምዃኑ ዝርሳዕ ኣይኮነን። ናይ ኣሜሪካ ፕሬዚዳንት ዶናልድ ትራምፕ ሃንደበታዊ ኣዋጅ ከም ዝኣወጅ ተሰሚዑ። ኣብ ልዕሊ ኢራን ከነሃህርዎ ዝነበሩ ተራእዩ ዘይፈልጥ መጥቃዕቲ ሎሚ ለይቲ ክጅምሮ እየ ኢሎም ዝነበሩ ናይ ኣሜሪካ ፕሬዚዳንት ዶናልድ ትራምፕ ነገር ተገላቢጦም ብምግባር ምስ እስራኤል ተጀሚሩ ዝነበረ ኲናት ብወግዓዊ ተዛዚሙ ኣሎ ክብሉ ኣዊጆም ኣለዉ። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ኣብ መላእ ዓለም ብላዕለዋይ ብርኪ መዛረቢ ብዝኾነ ኣገባብ ብሃንደበት ሎሚ ለይቲ ኣብ ዝሃብዎ መግለጺ፣ ሎሚ ለይቲ ከምቲ ቅድሚ ሕጂ ዝሓሰብዎ ኣብ ልዕሊ ኢራን እስላማዊ ሪፐብሊካዊ ክፍጽምዎ ተዳልዩ ዝነበረ ንሳቶም እውን ዝኸውን ኩሉ ዘዕኑ ዓብዪ መጥቃዕቲ ብምባል ዝጸውዕዎ ናይ ኣየር ደብዳብ ብወግዒ ከም ዝሰረዝዎ ምስ ኢራን ከም ዝተስማዕምዑን ኣፍሊጦም ኣለዉ። ፕሬዚዳንት እዚ ውሳነ ዘሕለፍዎ ኣሜሪካ ምስ ላዕለዎት መራሕቲ ኢራን ዝጀመረቶ ሚስጥራዊ ናይ ሰላም ድርድር ኣዝዩ ዕዉትን ኣብ ዝኾነ ደረጃ ንምብጻሕን ኣብታ ሃገር ብላዕለዋይነት ናይ ፖለቲካ መዋቕርን ተቐባልነት ብምርካቡ እዩ ብምባል ገሊጾም። እቶም ፕሬዚዳንት ኣብ ናይ ባዕሎም ማሕበራዊ መርበብን ሓበሬታ ትሩዝ ሶሻል ኣብ ዝጸሓፍዎ ወግዓዊ መግለጺ ከም ዝበልዎ፣ ምስ ኢራን እስላማዊ ሪፐብሊካን ክግበር ዝጸንሐ ዘተን ድርድርን ሕጂ ኣብ ላዕለዋይ ብርኪ መራሕቲ ኢራን በጺሑ ሙሉእ ብሙሉእ ተቐባልነት ብምርካብን፣ ኣነ ከም ፕሬዚዳንት ዩናይትድ ስቴትስ ኦፍ ኣሜሪካ ሎሚ ለይቲ ኣብ ልዕሊ ኢራን ክካየድ ተሓሲቡ ዝነበረ ተኸታተልቲ ናይ ኣየር ደብዳባትን ናይ ቦምብ መጥቃዕትን ሙሉእ ብሙሉእ ሰሪዘዮ ኣለኹ። እቲ ኲናት እውን ኣብቂዑ እዩ። ምስ ኢራን ናይ ሰላም ስምምዕነት ክንፍርም ኢና ኢሎም። ነዚ ናይ ፕሬዚዳንት ዘደናግር መግለጺ ስዒቡ ንወጻኢ ፖሊሲ ሴኔት ደገፍ ንምሃብ ኣብ እተዳለወ ህዝባዊ ኣኼባ ብሰፊሑ ከም ዝተዘራረብዎ፣ ኣሜሪካ ኣብ ማእከላይ ምብራቕ ንኣዋርሕ ክተካይዶ ዝጸንሐት ዘስካሕክሕ ኲናት ብዓወት ዛዚማቶ ኣላ ብምባል ኣዊጆም። ምናልባት እውን ሰሚዕኹም እንተሊኢኹም ኣይፈልጥን፣ ነገር ግና ሎሚ ምስ ኢራን ዝነበረ ኲናት ሙሉእ ብሙሉእ ኣቋሪጽናዮ ኣለና፣ ተዓዊትና እዩ። ንሳቶም እውን ማለት ኢራናውያን ካብ ሕጂ ንደሓር ብፍጹም ኒውክሌር ኣጽዋር ንኸይዕጠቑ፣ ናብቲ ኣጽዋር እውን ንኸይጥምቱ ተስማዕሚዖም እዮም። እዚ ንሕና ብጽኑዕ ዝሓተትናዮን ዝተኸራኸርናሉን ቀንዲ ጉዳይ ነይሩ። ኢራን ከይፈተወት እውን እንተኾነ ተቐቢላቶ ኣላ ኢሎም ትራምፕ። ትራምፕ ኣብዚ ናይ ድርድር መስርሕ ኲናት ንደጋፊኦም ኣብ ዝሃብዎ መብርሂ፣ ናይ ኢራን ወገን ቅድሚ ሕጂ ኒውክለራዊ ኣጽዋርን ንኸይተማዕብልን ዝብል ዓንቀጽ ጥራይ ኣቐሚጣ ዝነበረት እኳ እንተኾነት፣ ንሳቶም ግና ብዛዕባ ምዕዳግ ዝብል ሕቶ ብምልዓል ድሕሪ ናይ ክልተ መዓልትታት ጽኑዕ ክትዕ ኢራን ናይ ኒውክለራዊ ኲናት ኣጽዋርን ንኸይትዕድግ ተወሳኺ ምስምማዕ እዮም ገሊጾም። ኣንሕና ዘድልየና ነገር ኩሉ ብዝተማልአ መንገዲ ካብ ኢራን ረኺብናዮ ኣለና። እቲ ስምምዕ ሙሉእ ብሙሉእ ምስ ኢራን ተዛዚሙ እዩ። ወታደራዊ ናብ ሃገሮም ኣሜሪካ ክምለስሉ ክጅምሩ እዮም ክብሉ እውን ኣዊጆም። ፕሬዚዳንት ትራምፕ ብተመሳሳሊ መንገዲ ሎሚ ለይቲ ኣብ ዝተገበረ ካሊእ ናይ መረጻ ወፍሪ ኣኼባ ክልቲኤን ሃገራት ማለት ኣሜሪካን ኢራንን እቲ ውግእ ብህጹጽ ደው ንምባል ዘኽእል ኣዝዩ ሓያል ዝኾነ ናይ ምርዳእ ሰነድ ከም ዝበጽሓ ደጋጊሞም ኣዊጆም ኣለዉ። ከም ምርግጋጽ ትራምፕ ገለጻ እንተኾነ፣ እዚ ስምምዕ ኣሜሪካ ምስ ኢራን ዝነበራ ወታደራዊ ፍሕፍሕ 95 ሚእታዊ ዝኸውን ቀንዲ ቀንዲ ዕላማ ዝዓወተትሉ እዩ ኢሎም። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።